ሰላም ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ ብፍላይ ድማ ተኸታተልቲ ኣነ ጥላም ድየ ትብል ዛንታ። እምበኣር ሎማዓንቲ ከዓኒ መቐጸልታ ናይቲ ኣብ ዝሓለፈ ዝፈነናልኩም ክፋል መቐጸልታኡ ሎማዓንቲ ክነቕርበልኩም ኢና። ቅድሚኡ ግን ከም ኩሉ ግዜ ንብሎ ሓደሽቲ ናይ ቻነል ተኸታተልቲ እንተኾይንኩም ወይ ድማ ኣብዚ ቻነል ነዊሕ ክትከታተሉ ዝጸናሕኩም ግን ድማ ሳብስክራይብ ዘይገበርኩም እንተሃሊኹም ፕሊስ ሳብስክራይብ ግበሩ። ነዚ ቪድዮ ድማ ናብ ኩሉ ክበጽሕ ሼር ክትብልዎ፣ ላይክ ክትብዎ ንምሕጸነኩም። ቀጺልና ድማ ኣብ ተራኽን ጸሓፍን ዝኾነ ነቐፌታ እንተሃሊኩም ኣብ ቦታ ኮመንት ክትጽሕፉልና እንዳተተምነና፣ እቲ ስዒቡ ዝመጽእ ክፋል መቐጸልታ ናይቲ ዝሓለፈ ክፋል ስለ ዝኾነ ምስኡ ክንገድፈኩም። Enjoy it. Thank you. ወድ ተስፋይ ስእሊ ናይ ሜሪ ኣብ ናይ መኽሰብ ስክሪን ተጋዲሙ ርእይ ምስ ኣበሎ ሰንቢዱ ገጹ ናብ መኽሰብ ምልስ ኣቢሉ፣ "ዋእ! ንሜሪ ሰበይ ትፈልጣ?" ኢሉ ሓውሲ ሕርቃን ዘለዎ ዝመስል ሕቶ ሓተቶ። መኽሰብ እውን እንዳተዳህለን ሰንቢዱ ጥራይ እዩ ነይሩ። ብተገርሞ፣ "ንስኻ እምበር ኣበይ ትፈልጣ?" ተገምጢሉ ንሕቶ ብሕቶ መለሰሉ። ወድ ተስፋይ ገርህ ልቡ ዝሓተቶ ሕቶ ከይተመለሰሉ፣ መኽሰብ ዝሓተቶ ሕቶ ክምልስ ጀመረ። ቁጥዕ ቁጥዕ እናበለ፣ "መኽሰብ፣ ርክብካ ናበይ ከም ትፋለጡ እንዶ ንገረኒ። እዛ ቆልዓ ንግራን ድማ ዘረይ ጓል ሓዋ እያ። ጽቡቅ ጌርካ ትፈልጣ እንተኾይንካ ንገረኒ። ማለት ናይ ቀረባ ቤተሰበይን ሓፍተይን እያ። ግን እዛ ቆልዓ ዘሕለፈቶ ህይወት ብጣዕሚ እዩ ክኸፍእ መዓት። ነዲኣ ኣዲኣ ብዝተዛረበቶ ሓቂ ኩልና ቤተሰብን መቕርብን ኣብ ሕብረተሰብና ዘየለ ጸያፍ ተግባር ብምግባራ ፎይልና ፈንፊንናያ ኢና። ናብዛ ዓዲ እውን ገጻ ክትክውል ሃዲማ ከም ዝመጸት ጽቡቅ ጌርና ኢና ንፈልጥ። ኩሎም ቤተሰብና ስለ ዝፈንፈንዋ ኣነ እውን ዝፈልጦ ዘይብለይ ጸገማታ ከይሓተትኩ ጸሊኦማ ኢለ ጸሊኤያ ነይረ። ሕጂ ግን እንታይ ከም ዝኾንኩ ክርደአኒ ኣይክእልን። በቃ ሕልናይ ክዕርፍ ኣይከኣለን። እቲ ሕጂ ዛንታ ጥራይ ኮይኑ ተሪፉ ዘሎ ሕሉፍ ህይወታ ከምዛ ኣብታ ህሞት ዝነበርኩ ኣብ ዓይነይ እንዳተመላለሰ ድቃስ ከሊኡኒ። ናብ ስድራኣ ደዊለ ቴሌፎና ሃቡኒ ኢለዮም እየ። ቴሌፎና ሒዘ እውን ናብዚ መጽየ። በጃኻ መኽሰብ ዓርከይ፣ ምስዛ ቆልዓ ዝኾነ ርክብ ከይህልወካ። ኩሉ ከዕልለካየ፣ ቅድሚኡ ግን ሓቂ ክትነግረኒ፣ ክትሕግዘኒ ንደሊ ኣለኹ ኢሉ ሓንትን ጽፍፍትን መግለጺ ሂቡ መልሲ ናይ መኽሰብ ክሰምዕ ጽን በለ። መኽሰብ ኩሉ ዘረባ ወድ ተስፋይ የእዛኑ ፈኸፊቱ ጽን ኢሉ ክሰምዖ ጸኒሑ፣ ሓውሲ ምግራም ኢዶም መንከሱ ተደጊፉ፣ "ዋእ፣ ኣንታ እንታይ ኢኻ ትብል ዘለኻ? ኣፈራሪሕካና እኮ ዓርከይ መዓረይ። ኣነ ኣይሓበልካኒ። ኩሉ ርክብና እውን ዘርዚረ ክነግረካ እየ። ቅድሚኡ ግን እዛ ምስኣ ዝኾነ ርክብ ከይህልወካ ዝበልካያ ዘረባ ከተብርሀለይ ምደለኹ። እንተሃልዩኒ ኸ እንታይ ኢኻ ክትብል ደሊኻ?" ኢሉ ዘይበርሀትሉ ሕቶ ሓተቶ። ወድ ተስፋይ፣ "መኽሰብ፣ ዘይትነግረኒ እንተኾይንካ ግደፎ። ኣነ ይብለካ ኣለኹ። ከምዚ ፍቕሪ ወዲ ፍቕሪ ከይህልወካ ምስኣ። ምኽንያቱ ነዛ ኣነ ሓሲበላ ዘለኹ ፕሮግራም ቀዳማይ ዕንቅፋት ስለ ዝኾነ። መኽሰብ ዓርከይ፣ ኣነ ናብዛ ዓዲ መምጽኤይ ናይ ዕረፍቲ ግዜይ ኣብዚ ከሕልፎ እኳ እንተኾነ፣ ካልኣይ መምጽኤይ ዕላማ ግን ሕልናይ ዘዕርፈሉ ስራሕ ክሰርሕ እየ መጽየ። ሕጂ ግን ብዙሕን ውሑድን ምዝራብ ትርጉም የብሉን። እዝን እትን ኣይንበል። ካብ ኣፋ ከይረኸብክዎ ከለኹ ንስኻ ትሓሸኒ፣ ትፈኹሰንን ኩሉ ከይሓባእካ ክትዕልለኒ ይደሊ ኣለኹ። መኽሰብ፣ ንገረኒ፣ እንታይ ኢኻ ኣውጢጥጢ ትብል?" መኽሰብ ክነግሮ ኢሉ ምስ ጀመረ፣ ሜሪ ሓሪቓ ኣብ እዝኑ ብምዕጻዋ ነብሳ ምኽኣል ኣብይዋ፣ ደጊማ እውን ደወለትሉ። ሞባይል መኽሰብ ኣብ ኢድ ወድ ተስፋይ እያ ነይራ። ናይ ሜሪ ናምበር ቴሌፎን ዝያዳ ቲኤን ኢሉ መዝጊብዋ ስለ ዝነበረ፣ ወድ ተስፋይ ክፈልጣ ኣይከኣለን። "ትድወለካ ኣላ" ኢሉ ምስ ሃቦ፣ መኽሰብ ናይ ሜሪ ምዃና ርእይ ምስ ኣበላ፣ "ኣገዳሲ ሰብ እዩ" ኢሉ ቴሌፎን ሒዙ ካብቲ ጌስት ሃውስ ንደገ ወጺኡ። "ሄሎ መሪተይ፣ ከመይ ጸኒሕኺ?" "ሕማቕ" ኢላ ድሕሪ ምምላሳ፣ ቀብጠርጠር ክትብለሉ ጀመረት። "መኽሰበይ፣ የሕርቐካ ድየ?" ኢላ መልሲ ናይ ሕቶኣ ከይተጸበየት፣ "መኽሰበይ፣ በጃኻ ኣይትሓዘለይ። ስለ ዝሓረቕኩ እየ እምበር ከሕርቐካ ኢለ ኣይኮንኩን። ኣነ የፍቅረካ እየ። ካባይ ንላዕሊ ተፍቅረካ ጓል ሄዋን እውን የላን። ብጃኻ ንውሽጠይ ተረዳኣዮ በለቶ። መኽሰብ እቲ ተፈጢሩ ዘሎ ኩነታት ክነግራ ተሃዊኹ እንከሎ፣ ግን ኩሉ ክትብሎ ዝደለየት ትውድእ ብምባል ጽን ኢሉ ክሰምዓ ጸኒሑ። ሜሪተይ፣ ኣየሕረቕክንን። ኣነ የሕሪቐኪ። ከምቲ ተፍቅርኒ ኣነ እውን የፍቅረኪ። ሕጂ ግን ንሱ ዘይኮነ ካልእ ዘረባ ኣለኒ። ንኽልቲና ኣገዳስን ጽልዋ ከሕድረልናን ዝኽእል ምስ በላ፣ ሜሪ፣ ዋ፣ እንታይ እዩ ንሱ? ኢላ ስምብድ ኢላ ሓተተቶ። ሓደ ቤተሰብኪ ዓርከይን መተዓቢተይን ኮይኑ ጸኒሑ ኣሎ። ሕጂ እውን ናብዚ ዓዲ መጺኡ ኣሎ። ንዓኺ ክረኽበኪ ደልዩ ላዕልን ታሕትን ምባል ሄሉ ጀሚርዎ ኣሎ። ኣበይ ኢኺ ዘለኺ ሕጂ? ኢሉ ሓተታ። ሜሪ፣ ኣነ ደኣ ኣብ ገዛ ኣለኹ፣ ግን መኽሰበይ ርግጸኛ ዲኻ? መን እዩ ሽሙ? ወዲ መን እዩ ኸ ዝበሃል? ኢላ ድርብ ሕቶ ሓተተቶ። ነሞኸ ወዲ ጓላይ የዕብዮ እዩ ዝበሃል። ሽም ኣቦኡ ኸኣ ተስፋይ እዩ። ከምዚ መንጥል ኣቢሎም ዝወስድሉ ኮይኑ ተሰሚዕዎ፣ የዒንቱ ጥርቕ ዝብል ንብዓት ዘይብሉ፣ ቃላቱ ግን ከምዚ እንዳበኻ ተውጽኦን ቃላት እንዳመሰለ፣ ሜሪ፣ ኣይትፈልጥዮን ዲኺ? ድሕሪ ምሕታቱ፣ ሜሪ፣ ይፈልጦ እምበር፣ ኣበይ ነይሩ እዩ እሞ ሕጂ ዝደልየኒ? ኣብቲ ሰብ ዝደለኹሉ፣ ምስቶም ቤተሰብ ኣለዉኒ ኢለ ዝምክሓሎም ዝነበርኩ፣ እዛ ስዲ ንቡር ዘይተኽብር፣ ዘረባ ወለዳ ዘይትሰምዕ ኢሎም ዘጓነዩኒ። ምስኦም ኮይኑ ከም ዘየጓነየንስ ሕጂ ኣብ ነብሰይ ዝኸኣልኩሉ ክኽእለሉን ጀመርኩ ክረኽበኒ ዝደሊ። ኣነ ኸ ዝረኽቦ ዶ ኮይኑ ይስምዓካ? ኢላ መረርቲ ቃላት ወርወረትሉ። መኽሰብ፣ እዚ ኣገዳሲ ኣይኮነን ዝያዳይ። እቲ ቀንዲ ንዓይ ዘተሓሳስበኒ ዘሎ፣ ንዓኺ ገለ ነገር ሓሲብልኪ ኣሎ። ንሱ ኸኣ ሰናይ ናትኪ እኳ እንተኾነ፣ ምስኣ ዝኾነ ርክብ ከይህልወካ ኣለካ ድዩ? ኢሉ ክሓተኒ ጸኒሑ። ሜሪተይ፣ ገለስ ኣሎ፣ ኢሉ ነቲ ዘረባ ጀመረላ። ሜሪ ስምብድ ኢላ፣ እንታይ? እንተሃለወኸ? እንታይ ክብል ደልዩ? ኢላ ከምዚ ካብ መኽሰብ ክፈልያ ዝመጸ ኮይኑ ተሰሚዕዋ። ወላ ሓንቲ ክገብር ከም ዘይክእል እንዳፈለጠት፣ ብኽልተ የዒንታ ንብዓት ጀረብረብ እንዳበለት፣ እሞኸ ንስኻኸ እንታይ ኢልካዮ? ኢላ ሓተተቶ። መልሲ ከይተጸበየት፣ ክመጽእ እየ፣ ኣበይ ቦታ ኢኹም ዘለኹም? በለቶ። ዋ፣ መጺእኺ እሞ እንታይ ኢኺ ክትብልዮ? ኢሉ ድሕሪ ምሕታቱ፣ እሂ፣ ስምዖ ይዛረቦ። እቲ ቀደም ሰብ የድልየኒ ኣሎ እንዳበልኩ፣ ንበይነይ ኮይነ ክእውን ክነብዕ እንከለኹስ ኣበይ ነይርካ? ምስቶም ኣለዉኒ ቤተሰበይን መቕርበይን ኢለ ዝምክሓሎም፣ ዝኣምኖም ዝነበርኩ ሰባት ኣየወገንካን ዲኻ? ሕጂ ደኣ እንታይ ሓሲብካ ክትረኽበኒ ትደሊ ኣለኻ? ገለ ዶ ጉህያ ኢሎም ልኢኾምኻ ኮይኖም እዮም ኢለ ይዛረቦ ምስ በለቶ መኽሰብ፣ ኖ ሜሪተይ፣ ከምኡ እኳ ኣይመስለንን እዩ። ገለ ንዓኺ ንጽቡቕኪ ኢሉ ዝተበገሰ እዩ ዝመስል። ግን ሜሪተይ፣ ካባይ ዝፈሊ ከይከውን እቲ ንጽቡቕኪ ኢሉ ሓሲብዎ ዘሎ ሰጊኤ ኣለኹ ዝያዳይ። ዋእ፣ ከመይ ኢልካ ከምኡ ትብል መኽሰበይ? ኣነ ዝኾነ ይኹን ካብዞም ናይ ባባ ዓሌት ከምዚ ክንገብረልኪ ኢና ገለ ኢሎምኒ ብፍጹም ኣይኣምኖምን እየ። ክኣምኖም እውን ኣይደልን እየ። እሞ ኸኣ ካባኻ ዝፈሊ እንተኾይኑ ንገሮ ኩሉ ኣይከውንን እዩ። ክፍጽሞ ከይሓስቦ ከማን። ኣበይ ኢኹም እሞ ዘለኹም? ኣነ ይመጽእ ኣለኹ። መኽሰበይ፣ ንዓይ ዝኾነ ዘረባ ከይትዛረበኒ። ኣነ ዝስምዓኒ ክዛረቦ እየ። በለቶ። መኽሰብ፣ ትምጻእ ወዲ ተስፋይ ኩሉ እቲ ሓቂ ክፈልጦ ኣለዎ ኢሉ እቲ ዘለውዎ ቦታ ምሉእ ብምሉእ ሓበራ። ኣብ ኬብሮን ህንጻ ኢና ዘለና ሜሪ፣ ሕጂ ክትመጽኢ ማለት ድዩ? ኢሉ ሓተታ። እወ ይመጽእ ኣለኹ ኢላ ቴሌፎና ዓጽያ ናብ ኬብሮን ህንጻ ተበገሰት። ቶማስን ሩታን መጺኦም ይኾኑ እዮም። እንታይ ኮይኖም እዮም ከ ዘይድውልልና ኢሎም ናብቲ ጌስት ሃውስ ከይዶም ኣቲ ኣፍ ደገ ምስ በጽሑ፣ መኽሰብ ቴሌፎን ክደዋወል ጸኒሑ ንውሽጢ ክኣቱን በዓል ቶማስ ክመጹን ሓደ ኮይኑ፣ ቶማስ መኽሰብ፣ ኣታ መኽሰብ ኢሉ ድማ ጸውዖ። ግልጽ ኢሉ ርእይዎም በዓል ቶማስ ምስ ኮኑ ተጸቢዎም ብሓንሳብ ተታሒዞም ናብቲ ጌስት ሃውስ ኣተዉ። ወዲ ተስፋይ መኽሰብ ንበይኑ ክመጽእ እሞ ጉዳይ ሜሪ ተዘራሪቦም ከብስልዎ እንዳተጸበየ ከሎ፣ ሰለስቲኦም መኽሰብ፣ ቶማስ፣ ሩታን ተታሒዞም ኣተዉ። ቶማስ፣ እሂታ ወዲ ተስፋይ ዓርከይ፣ ከመይ ሓዲርካ፣ ሰላም ድዩ? ሰላም እዩ ኣምላኽ ይመስገን። እምበር ከኣ በዓል መኽሰብ እንተኾይኖም የዕሩኽትኻ ሰላም ሽም ጓል ኮይና እያ ትተርፍ። ንመኽሰብ እንዳጠመተ ሓጨጨሉ። መኽሰብ ጥምት ኣቢሉ ፍሽኽ በሎ። እንታይ ማለትካ ኢኻ ደኣ? ኢሉ ክሓቶ ደልዩ ነይሩ። እንተሓቲትዎ ግን እቲ ነገር ክትገፋፋሕ እያ። ሩታን ቶማስ እውን ክኽዕቡና እዮም ኢሉ ስለ ትም ምባል ይሓይሽ ኢሉ ከምዛ ንዕኡ ዘይኮነ ሰሚዑ ከም ዘይሰምዐ ኮይኑ ነቲ ዘረባ ሸለል ኢሉ የሕለፎ። ወዲ ተስፋይ እውን ዘረባ ጸሊኡ ትም ኢሉ ከም ዘሎ ኣስተውዒሉሉ ነቲ ዘረባ ነጢርዋ። ካልእ ዕላል ከምጽእ ምስ ጀመረ ቴለፎን መኽሰብ ድምጺ ገበረት። ርእይ ምስ ኣበላ እውን ሜሪ ኮይና ጸንሐት። መኽሰብ ኣብ ኣፍ ደገ ኮይና ትድውለሉ ከም ዘላ ተረዲእዎ፣ ያ ጀምዓ፣ ወዲ ተስፋይ ዓርከይ፣ ሜርሲ እያ ትድውል ዘላ። ኣብዛ ኣፍ ደገ ኮይና እያ እውን ትድውል ዘላ ምስ በሎ ወዲ ተስፋይ ስንብድ ኢሉ ካብ ኮፍ ኢልዎ ዝነበረ ትስእ ኢሉ፣ ሜርሲ? ምስ በሎ፣ እወ ሜርሲ ኢሉ ማዕጾ ክኸፍታ ገዲፍዋ ምስ ከደ ሜሪ ክትጽበዮ ጸኒሓ ነቲ ማዕጾ ክፍት ምስ ኣበላ ገጽ ትፈትዎን ተፍቅሮን ሪኣ ነጢራ ሓቒፋ ስዕም ኣበለቶ። ካብ ገጹ ፍንትት ኢላ ድማ ኣታ መኽሰበይ ኣይተፍቅረንን ዲኻ? ዝብል ሕቶ ኣቕረበትሉ። የፍቅረክን ፈረቓን እምበር ኣቲ ሜሪተይ። እሞ እንታይ ደኣ? ሓቒፈ እንዳሰዓምኩኻ ንስኻ ከ ኣይትስዕመንን ዲኻ? ምሽ ስዕመኪ ኣቲ ፍቕረይ፣ ሕጂ እሞ ዘይስዕመኪ ኢሉ ሓቒፉ ስዒምዋ ሒዝዋ ናብቲ ጌስት ሃውስ ደየበ። ወዲ ተስፋይን ቶማስን ምስ ሩታ ንሜሪ ክርእዩ ናብቲ ማዕጾ ክቋምቱ ጸኒሖም፣ መኽሰብን ሜሪን ተተሓሒዞም እትው ምስ በሉ ወዲ ተስፋይ፣ ሜርሲ ሓፍተይ ኢሉ ሕቑፍ ኣቢሉ ክስዕማ እንከሎ፣ ሜሪ ወላ ኣይተገደሰሉን። ጠጠው ኢላ ኣብ ዘላቶ እያ ደሪቓ ነይራ። ወዲ ተስፋይ ኣብ ልዕሊኣ ብዝዛረቦን ዝጻረፎን ዝነበረ ቃላት ካብ ልቡ ተጣሒሱ ዘርዛሕ እናነብዐ፣ ሜርሲ ሓፍተይ፣ ብኹሎም ቤተሰብና ተበዲልኪ ኢኺ። ኣነ እውን ምስኦም ኮይነ በዲለኪ እየ እሞ፣ በጃኺ ሜርሲ ሓፍተይ፣ ንዓይ ኣይትሓዚለይ። ኣነ ምስ ልበይ ኣይነበርኩን። ድሒሩ እዩ ኩሉ ተረዲኡኒ። ሕጂ ግን በጃኺ ንዓይ ኣይትቀየምለይ። ዓስቢ ዝበደልኩኺ ሕጂ ክሕሰኪ እየ እንዳበለ ክመሻኸን ጀመረ። ሜሪ ግን ወላ ሓንቲ እያ ንዘረባኡ ይኹን ንንብዓቱ ግዲ ዘይገበረትሉ። ምኽንያቱ ኣቐዲማ እዞም ዓሌት እዚኦም ኣብ ህይወተይ ኣገደስቲ ካብ ዘይኮኑ ኢላ ብዝኾነ ናቶም መልሓስ ከይትታለል ወይ ብናቶም ሕማቕ ተግባራት ከይትደናገጽ ንኸብዳ እምኒ ኣእትያትሉ ካብ ርእሳ ደሊት ኢላቶ ደምሲሳቶ ነይራ እያ። በቲ ናይ ወዲ ተስፋይ ንብዓት እንዳ ኣቃጨጨት፣ የዕብዮ፣ ኣነ ፈለማ እዩ ሰብ ዘድልየኒ ነይሩ። ኣብዛ ሰዓት እዚኣ ግን ወላ ሓደ ሰብ ንዓይ ኣየድልየንን እዩ። ሕጂ ኸኣ እዚ ክኽሕሰኪ ዶ ገለ ዶ ትብለኒ ዘለኻ? ነቶም ኣብ ዓዲ ዘለዉ ስድራኻ ንዕኦም ዓንግለሉ። ኣነ ሓፍተይ ብኽልተ እግራ ደው ትበለለይ። ዝሰኣንክዎ የብለይን ኢላ ንዘረባ ኣርባዕተ ነጥቢ ገበረትሉ። ወዲ ተስፋይ፣ ኣቲ ሜርሲ ሓፍተይ፣ ኣነ እኮ ንጽቡቕኪ እየ ተበጊሰ መጺአ። ዝሓሰብክዎ ሓሳብ ከኣ ኣብ ቅድሚ እዞም የዕሩኽትኺ ክነግረኪ። ሜርሲ ሓፍተይ፣ ፕሊስ፣ ኣነ ዝብለኪ ስምዕኒ እሞ፣ እንተ ተቐቢልክዮ ጽቡቕ፣ እንተ ዘይተቐቢልክዮ ከኣ ካልእ ይሓይሽ ትብልዮ ኣማራጺ ኣነ ክፍትን፣ ኢሉ ምስ ተዛረበ ሜሪ፣ ንወዲ ተስፋይ ካብ ልቡን ካብ ውሽጡን ተጣዒሱ ምስ ረኣየት፣ ሕራይ፣ እስኪ ቀጽል ክሰምዓካ። እንታይ እዩ እቲ ትሓስቦ? ንጽቡቕኪ እየ ተበጊሰ ትብሎ ዘለኻኸ እንታይ እዩ? ኢላ ድርብ ሕቶ ምስ ሓተተቶ። ሜሪ ሓፍተይ፣ ኣነ ካብ ሎሚ ዘረባኺ እምበር ዘረባ ዝኾነ ሰብ ክሰምዕ እዝኒ የብለይን። ሕጂ ኸኣ እንተ ተረዲእክኒ፣ ኣነ ምስ ሓደ ዝፈትዎን ዝኣምኖን ሰብ ከላልየኪ እሞ ምስኡ ክትውድኢ። ማለተይ ውዱእ ወረቐት እዩ ዘለዎ። ንኣውሮጳ እትው ምስ በለ፣ ንንእሽተይ ሓፍቱ ሰበይተይ ኢሉ መዝጊብዋ። እታ ሓፍቱ ኸኣ ምስ ካልእ ዓርኪ ሒዛ ስለ ዝተመርዓወት፣ እቲ ንዓኣ ኢሉ ዝተመዝገበ ፕሮሰስ ሰዓታ ኣኺሉ ንኸምጽዋ ምድላው እዩ ዘሎ። እታ ሓፍቱ ካብ ሰብኣያ ተፈልየ ኣይወጽእን እየ ኢላ ስለ ዝኣበየት፣ በቲ ተመዝጊቡ ዘሎ ሽም ንዕኡ ትመስል ሰበይቲ የናዲ ኣሎ። ኣነ ኸኣ የማን ጸጋም ኣይትበል፣ ሓፍተይ ኣላ፣ ምስኣ ከላልየካ ኢለዮ። ሕጂ ምሳኺ ከላልዮ እዩ እቲ መደብ ዘሎ። ነዚ ኩሉ ዘረባ መኽሰብን ሜርን ጽን ኢሎም ክሰምዑ ጸኒሖም። መኽሰብ ጽቡቕ ኣይተሰምዖን። ግን ባዕላ በዓልቲ ጉዳይ ኣብኡ ምስኡ ስለ ዘላ ባዕላ ትጀምር ትብሎን ባዕላ ትፈልጥ እያ። ትዛረቦ ሰሚዑ ክዛረብ ይሓይሽ ብምባል ንሜሪ ሓውሲ ተዛረቢ ስቕ ኣይትበሊ ዝመስል መልእኽቲ ብመንኮቡ ገይሩ ጉንጽ ጉንጽ ኣበላ። ሜሪ ተረዲኣቶ። ኣብታ ሰዓት እቲኣ ካብ መኽሰብ ክፈላልያ ዝሓስብ ሰብ በዓል ደመኛኣ ጥራይ እዩ ዝቑጸር። ንወዲ ተስፋይ ወዲ ጓልጓላ ኣሚና ተገንጭራ ክትምልሰሉ ጀመረት። ብገጻ ኣክሽን እንዳገበረት፣ የዕብዮ፣ ስለቲ ሓልዮትካ የቐንየለይ። ኣነ ፕሮሰስኩም ኣይደሊ፣ ሓገዝኩም ኣይደሊ፣ ጥራይ ኣፍኩም ኣክቡለይ። ቀጺለ ክብለካ ዝደለኹ፣ እዚ ትሪኦ ዘለኻ ዓርክኻን መተዓብይትኻን ናይ ሎሚ ኣፍቃሪየይ ናይ ጽባሕ እውን በዓል ቤተይ እዩ። ኣብ ልዕለይ ዝኾነ ጽቡቕ ነገር ወይ ሓልዮት ዘስዓቦ ሓሳብ ክትሓስብ ትኽእል ኢኻ። ኣነን ንስኹምን ግን ከም የሕዋትን ቤተሰብን ንተሓላለየሉ ንቀራረበሉን ግዜ ኣብቂዑ እዩ። ሕጂ ግን ቻው፣ ኣነ ክገድፈኩም ኢላ ንኹሎም ግዲ ከይገበረ ካብቲ ኮፍ ኢላቶ ዝነበረት መንበር ትስእ ኢላ ንደገ ገዲፋቶ ወጸት። መኽሰብ እውን የዕሩኽቱ ግዲ ከይገበረሎም ደድሕሪ መሪ ወጺኡ። መሪተይ፣ እንታይ ደኣ ወላ ንዓይ ዲኺ ምስቶም ቤተሰብኪ ጸንቢርክኒ? ኣይኮንኩን ኣታ መኽሰበይ፣ ሕርቃነይ ክቆጻጸሮ ስለ ዘይከኣልኩ እኮ እየ። እምበር ንዓኻ ደኣ ኢላ ኣብ ማእከል ጽርግያ ኣብ ሕቑፉ ሽጉጥ ኢላ ኣተወት። መኽሰብ ድማ ኣብ ሕቑፋኣ ምስ ኣተወት ደስታ ተሰሚዕዎ የዒንቱ ሰለምለም ከብል ምስ ጀመረ፣ ቴለፎኑ ኣብ ጅብኡ ኮይና ድምጺ ክትገብር ተረድእዋ። ኣውጽእ ኣቢሉ ምስ ረኣያ ከኣ ካብ ካናዳ ዝርከብ ዓቢ ሓው ቅድሚ 10 ዓመት ንስደት ዝወጸ ኮይኑ ጸኒሑ። ተስፋሃንስ ሓወይ ደኣ ደሓን ድዩ ብረስቲ ዝድውለለይ ዘሎ? ኢሉ ትቕብል ኣቢሉ፣ ሄሎ በሎ እሞ ተስፋሃንስ ጥዑም ሰላምታ ኣብጺሑ፣ ቀጥታ ድማ ረሲት ከይትውድኦ ድዩ ወላስ መልእኽቱ ከመሓላልፍ እዩ ተሃዊኹ ናብ መደወሊኡ ጉዳይ እዩ ዝኣተወ። መኽሰብ ሓወይ፣ ንእሽተይ ንኹልና ትጠቅም ዕድል ስለ ዝረኸብኩ እየ ተሓጒሰ ለይቲ ምድሪ ብረሲት ደዊለልካ በሎ። ኣብ ኣፍሪቃ ቀትሪ ክኸውን ከሎ ኣብ ካናዳ ለይቲ እዩ ነይሩ። መኽሰብን ሜረን ነቲ ንኹላትና ዝጠቅም ንእሽቶ ዕድል ረኺቡ ተሓጒሰ እየ ለይቲ ምድሪ ዝድውለልካ ዘለኹ ዝብል እንታይ ምዃኑ ክፈልጡ ተሃዊኾም። ጽቡቕ፣ ዘሐጉስ ብስራት ክንሰምዕ ንደሊ። እንታይ ዝብል ዕድል ኢኻ ረኺብካ? ኢሉ ምስ ሓተቶ፣ ዝብሎም ክሰምዑ ጽን ድሕሪ ምባል፣ እወ መኽሰብ ሓወይ፣ ብሕስር ዝበለ ዋጋ ሰብኣይ ኢላ ተመርዕያ ናብዚ ዓዲ ተምጽኣካ ጓል ረኺበ። ሕጂ ኣብዚ ሓጺር ግዜ ንኬንያ ክትከይድ ኢኻ። እቲ ፕሮሰስ ካብ ኬንያ ብጣዕሚ እዩ ዝሰልጥ ዘሎ። እዛ ጓል ከምዚ ዓይነት ቢዝነስ እያ ትሰርሕ። ቅድሚ ቁሩብ ኣዋርሕ እያ ካብ ኬንያ ንሓደ ወዲ ሰብኣየ ኢላ ኣምጺኣቶ። ሕጂ ድማ ንዓኻ ብሕስር ዝበለ ዋጋ እያ ተሰማሚዓትኒ ዘላ። ስለ ዝኾነ ጣዕሳ ከይፈጠረላ ንስኻ ድሉው ኮይንካ ጽናሕ። ተበገስ ክብለካ እየ ኣነ በሎ መኽሰብ ስንብድ ኢሉ። ኩሉ ነገራት ሃንደበት ኮይንዎ ኣብ ሓንቲ ደቂቕ በቲ ሓጎስ በቲ ፍቕሪ ሜሪ ክፈራረቖ ጀመረ። ንሓው ሕራይ ጥራይ እዩ ክብሎ ነይርዎ። ሕራይ ድማ በሎ። ተስፋሃንስ ለይቲ ስለ ዝነበረ ሓጎሱ ንሓው ኣካፊሉ ቴለፎን ዓጽዩ በጥ ኢሉ ደቀሰ። ሜሪ ንናይ ክልቲኦም የሕዋት ዘረባ ጽን ኢላ ክትሰምዕ ጸኒሓ፣ ሓውሲ ብኽያት ዝመስል ዘረባ ንመኽሰብ ክትዛረቦ ጀመረት። እዋእ፣ ኣታ መኽሰበይ፣ እንታይ ክብለካ ጸኒሐ? ናይ ብሓቂ ድዩ? መኽሰበይ፣ በጃኻ ኣይትፈለየኒ። ኣነ ኣይክእሎን እየ ብድሕሬኻ። ኢላ በየን ከም ዝመጸ ንብዓት ካብ የዒንታ ኮረር ኮረር ክብል ጀመረ። ዋ ፍቕረይ፣ ኣጆኺ እባ፣ ንምንታይ ትነብዒ ኣለኺ? ንዓይስ ሃንደበት እንድዩ ኮይኑኒ ዘሎ፣ ምሽ ትርእይኒ ኣለኺ? እንታይ ከም ዝውስን ከኣ ኣይፈለጥኩን ዘለኹ። ስቕ ኢልኪ ሕማቕ ኣይትሕሰቢ። ኣነኸ ካባኺ ተፈልየ ዝኽእሎ ዶ ኮይኑ ይስምዓኪ? መሪተይ፣ ኣነ የፍቅረኪ እየ። ሕጂ ግን ንዕናይ ካብዚ ማእከል ጽርግያ እልይ ንበል። ዝርእየና ሰብ ከየኽፍኣልና ኢሉ ሒዝዋ ካብቲ ጽርግያ እልይ ምስ በለ፣ ንገዛኣ ከፋንዋ ደለየ። ሜሪተይ፣ ሕጂ ንዒ ንስኺ ገዛ ኺዲ። ኣነ ኸኣ ገዛይ ከይደ ሻወር ገለ ክገብር ደልየ ኣለኹ ኢሉ ነቲ ምስ ካልእ ጓል ክጨማለቕ ዝሓደረት ነብሱ ማይ ከፍስሰላ ተሃወኸ። ሜሪ ግን ካብኡ ክትፍለ ኣይደለየትን። ንበይነይ ኣይከይድን እየ መኽሰበይ። ምሳይ ትኸይድ እንተኾይንካ ጽቡቕ፣ እንተዘይኮይኑ ግን ኣነ ምሳኻ እየ ዝኸይድ። ካባኻ ፍጹም ኣይፍለን ኢላ ብሕቑፍኡ ልሕግ በለት። መኽሰብ ዝገብሮ ጠፊእዎ ንገዝኡ ሒዝዋ ከይኸይድ ዋና ገዝኡ ከቢድ መጠንቀቕታ እያ ኣጠንቂቓቶ ነይራ። ሓሲቡ ሓሲቡ ድማ፣ ሜሪተይ፣ ኣነ እውን ካብ ጎንኺ ክፍለ እኮ ደስ ኢልኒ ኣይኮነን፣ ግን እስክታውሎ ኣውሎ፣ እስክታውሎ ኣውሎ። ጠቐልኪለ ታራፊት መሲሉኒ ሓናኺት ንሓፊት ከየሕለፍክን ነፊኺ ብመንፊት ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ ጽባሕ መርዓ ሶን እንድዩ ሓኸለ ኣቤት ውራይ ስብሕቲ ላም ጥራይ ዘይምምካራ ናባላሽ ጽራይ ክንዲ ዕልል ገኒኑ ሕሜታ ጽባሕ ንግሆ ንርኢ ሳልስታ ኣታ እንታይ ከበሉ እንዳባ ሳልስታ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ ክንደይ ተሓናኹለ ተጻይኪ ክለሊ መስለኒ ውሽጢ ክሎ ጻዕዳኺ በላሊ መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ ጽርኣምታ ሻምኖ ዝብላላ መሶብ ተሰኪመን ሻምኖ ዝብላላ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒእኪ እምብዛ ውራይ ክትሓምዩ ከሊእክዮ ላዛ ተዋረድና ኢሎም ሰብ ገዛ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ ምስቲ ጎበዝ ማይ ቤት ዓንዲ ዳስ ዘትረረ መርዓት ኩሒል ኢሉ እምነታ ዘሕደረ እንታይ ፈደየቶም ዓርሂብካ ዕረ መርዓት ኩሒል ኢሉ እምነታ ዘሕደረ እንታይ ፈደየቶም ዓርሂብካ ዕረ። እስክታ ኣውሎ ኣውሎ ሰዶየ እስክታ ኣውሎ ኣውሎ ሰዶየ እስክታ ኣውሎ ኣውሎ ሰዶየ እስክታ ኣውሎ ኣውሎ ሰዶየ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት ከየሕለፍኪ ነፊኺ ብመንፊት ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ ጽባሕ መርዓ ሶን እንድዩ ሓኸለ ኣቤት ውራይ ስብሕቲ ላም ጥራይ ዘይምምካራ ናባላሽ ጽራይ ክንዲ ዕልል ገኒኑ ሕሜታ ጽባሕ ንግሆ ንርኢ ሳልስታ ኣታ እንታይ ከበሉ እንዳባ ብሳልስታ ንርኢ ብሳልስታ እንታይ ከበሉ ኣታ እንታይ ከበሉ ቶም እንዳባ ብሳልስታ ንርኢ ብሳልስታ እንታይ ክኽብሉ።